لومي حدا مئة بر زغزو نبرت كاب قدما 5 عام زغزو زنبره نبرت نمنታይ ይፍለ ዋላ ደሞዝ እንተወሰኸ ንምንታይ እዩ ገንዘብ ዘያእኽለና ዳርጋ ካብ ኩሉ ሰብ ሰርቕ ሓደ ሌባ ኣሎ እቲ ሌባ ንሱ ኣይሽፈንን ማዕጾ ይሰብርን ነገር ግን ኩሉ መዓልቲ ካብ ጅባኻ ገንዘብ ይወስደልካ ኣብዚ ቪድዮ ናይ ሰራቕ መንነትን ከመይነት ሰራቕን ቆጻጸረ ክንርኢና ሰላም ኩሎም ተኸታተልቲ እንኳዕ ናብ ዩቲዩብ ቻናለይ ብድሓን መጻኹም ሓደ ዓይነት መጠን ዘለዎም ገንዘብ ካብ ቅድሚ ዝተወሰነ ዓመታት ሎሚ ዝወሓደ ወይ ድማ ዝወረደ ጽሬት ዘለዎ ነገር ክገዝእ ኣስተውዒልኩም ትኾኑ እዚ ንምንታይ ዝተፈጠረ ይመስለኩም ገንዘብና ናበይ ስለ ዝኸድ እዩ ሎሚ ኣብዚ ቪድዮ ብዛዕባ እቲ ኢንፍሌሽን ወይ ድማ ናህሪ ወሰኽ ዋጋ ዝተባሃለ ዝተሓባ ሓይሊ ክንማየጥ ኢና ናህሪ ወሰኽ ዋጋ ወይ ድማ ኢንፍሌሽን ማለት ሓፈሻዊ መግዝኢ ዋጋ ንብረታትን ሸቐጣትን ኣገልግሎታትን ኮይኑ ናይ ገንዘብና ናይ ምግዛእ ዓቕሙ ካብ ግዜ ናብ ግዜ እናቐነሰን እናተዳኸመን ክኸድ ዝገብር እዩ ብሓጺሩ ገንዘብካ ካብቲ ትማሊ ዝገዝኦ ዝነበረ መጠን ዝወሓደ ክገዝአልካ ከሎ ማለት እዩ ናህሪ ወሰኽ ዋጋ መዓዝ ይፍጠር ናህሪ ወሰኽ ዋጋ ዝፍጠረሎም ኩነታት ንገልጽ ኢና ሓደ ዝለዓለ ጠለብ ክህሉ ከሎ ወይ ድማ ናይ ጠለብ ስሕበት ብእንግሊዘኛ ዲማንድ ፑል ይበሃል እንትህሉ ዓማዊልና ናይ ንግዲ ትካላት ካብቲ ኢኮኖሚ ናይቲ ከባቢ ካብ ዘቕርቦ ንላዕሊ ክጥልቡ ከለዉ ማለት እዩ እዚ ማለት ጠለብ ካብ ቀረብ ክዓቢ ተሎ ማለት እዩ እዚ ናህሪ ወሰኽ ዋጋ የስዕብ ካልኣይ ናይ ወጻኢ ድፊት እንትህሉ ወይ ድማ ኮስት ፑሽ ትካላት ንምፍራይነት ዝጥቀሙሉ ንጥረ ነገር ብኽባር ዋጋ እንትገዝኡ ነቲ ዘፍረይዎ ንብረት ብኽባር ዋጋ ክሸጥዎ ይግደዱ እዚ ድማ ኣብቲ ዕዳጋ ናህሪ ወሰኽ ዋጋ ክህሉ ይገብር ሳልሳይ ብዙሕ ገንዘብ እንትህሊ ኣብቲ ኢኮኖሚያዊ ሲስተም ወይ ድማ ስርዓት ዝንቀሳቐስ ብዙሕ ገንዘብ ክህሉ ተሎ ዋጋ ናይ ገንዘብ ስለ ዝቕንስ ናህሪ ወሰኽ ዋጋ ይህሉ ራብዓይ ናይ ገንዘብካ ዋጋ እንተቐኒሱ ወይ ድማ ዲቫሉዌሽን ኦፍ ዩር ካረንሲ ናይ ገንዘብ ዋጋ ቀኒሱ ማለት ናይቲ ገንዘብ ናይ ምግዛእ ዓቕሙ ቀኒሱ ማለት እዩ እዚ ማለት ገንዘብ ናይ ሓንቲ ዓዲ ኣብ ዓለም ለኻዊ ዕዳጋ ወይ ድማ ኢንተርናሽናል ማርኬት እንትቐርብ ምስ ናይ ካልኦት ዓድታት ተነጻጺሩ ዝሓሰረ ይኸውን ብፍላይ ድማ እቲ ዓዲ ብዙሕ ፕሮዳክሽን ኢንዳስትሪታት ዘይብላ ኮይና መብዛሕትኦም ዝጥቀመሎም ፍርያታት ድማ ናይ ደገ ስለ ዝኾኑ ነቲ ናይ ካሊእ ዓዲ ገንዘብ ብብዙሕ ስለ ተሽርፎ ናይቲ ገንዘብ ናይ ምግዛእ ዓቕሙ ይቕንሰሎ ማለት እዩ ሓምሻይ ናይ መንግስቲ ፖሊሲታትን ደንብታትን government policy and regulations ግብሪ ወይ ድማ ታክስ ኣብ ናህሪ ወሰኽ ዋጋ ዝለዓለ ግደ ኣለዎ ግብሪ ብኽልተ መንገዲ ናህሪ ወሰኽ ዋጋ ከስዕብ ይኽእል ወይ ድማ ክውስኽ ይገብር ሓደ ግብሪ ኣብ ንጥረ ነገራት ወይ ከዓ ራው ማተሪያልስ እንትውስኽ ዋጋ ናይቶም ንጥረ ነገራት ስለ ዝውስኽ እቶም መፍረይቲ ነቲ ዘውፅዎ ወፃኢ ንምትካእ ክብሉ እቲ ዘፍረይዎ ነገር ብኽባር ይሸጥዎ እዚ አንቶ ከምዚ ኮስት ፑሽ ዝበልናዮ ማለት እዩ ክልተ መንግስቲ ግብሪ እንትቕንስ ሕብረተሰብ ብዙሕ ገንዘብ የጥፍእ እዚ ድማ ጠለብ ካብ ቀረብ ንላዕሊ ክውስኽ ስለ ዝገብር ቀፂሉ ቀረብ ይሓፅር ናህሪ ወሰኽ ዋጋ ድማ የስዕብ ንኣብነት እዚ ሰራሕተኛ መንግስቲ ኮይንካ መንግስቲ ግብሪ ክቅንሰልካ ተሎ ዘለዎካ መጠን ገንዘብ ስለ ዝውስኽ ብኡ መጠን ድማ ወንትኻ ይውስኽ ዕዳጋ ወይ ድማ ማርኬት ትመላለሰሉ ግዜ ብጣዕሚ ብዙሕ እዩ ማለት እዩ ኣብ ማርኬት ኬድካ ትገዝኦ ንብረት ወይ ከዓ ትገዝኦ ነገር እውን ብኡ መጠን ይውስኽ ኣሎ ማለት እዩ እሺ ያው ናህሪ ወሰኽ ዋጋ ከስዕቡ ዝኽእሉ ነገራት ወይ ድማ ምኽንያታት ክኾኑ ዝኽእሉ እዚኣቶም ካብ ኮኑ ናህሪ ወሰኽ ዋጋ ብኸመይ ንከላኸሎ ወይ ድማ ከመይ ንቆፃፀሮ ዝብል ድማ ሕዚ ክንርኢና ሃገራት ኦር ካንትሪስ ናህሪ ወሰኽ ዋጋ ብኽልተ መልክዕ ክቆፃፀሩ ይኽእላ እየን ብኽልተ መንገዲ ክቆፃፀሩ እየን ንሳቶም እውን ሓደ ናይ ማእኸላይ ባንኪ ናይ ገንዘብ ፖሊሲ ወይ ድማ ሞኔታሪ ፖሊሲ ይበሃል እዚ ያው ማእኸላይ ባንኪ ዝቆፃፀሮ ነገር ማለት እዩ ካልኣይ ድማ መንግስታዊ ናይ ገንዘብ ፖሊሲ ወይ ድማ ፊስካል ፖሊሲ ይበሃሉ ሓደ ማእኸላይ ባንኪ ወይ ድማ ሰንትራል ባንክ ወይ ድማ ሞኔታሪ ፖሊሲ ብኸመይ ናህሪ ወሰኽ ዋጋ ወይ ድማ ኢንፍሌሽን ክቅንስ ይገብር ወይ ድማ ክቆፃፀር ይኽእል ብኽልተ መንገድታት ናህሪ ወሰኽ ዋጋ ክቆፃፀር ይኽእል ሞኔታሪ ፖሊሲ ወይ ድማ ሰንትራል ባንክ ማለት እዩ ሓደ ወለድ ምውሳኽ
ማእኸላይ ባንኪ ናሃር ወሰኽ ዝቆጻጸረሉ ሓደ ሜላ ብዝለዓለ ወለድ ልቕሕ ማህብ እዩ እዚ ሕንሸሻ ወይ ድማ ስፔንድ ዝኸውን ገንዘብ የድሕን ወይ ድማ ይቕንስ ጠለብ ሸቐጣትን ኣገልግሎታትን ብምቕናስ መግዝኢ ዋጋ ንብረታት ክቕንስ ይገብር እዚ ማለት ሓደ ሰብ ካብ ባንኪ ብዙሕ ኢንተረስት ዝተለቅሐ ገንዘብና ብውሕድ ኢንተረስት ዝተለቅሐ ገንዘብ ዝህልዎ ማዳኽታት ብጣዕሚ ዝተፈላለየ እዩ እንድሕር ዳ ውሕድ ወለድ እንድሕር ኮይኑ ያው ምንም ብዙሕ ኣይግደሰሉን ኣብ ዝኾነ ከጥፎ ይኽእል እዩ እንድሕር ብዙሕ ወለድ ተለቅሐ ገንዘብ ኮይኑ ግን ኣብ ዝኾነ ነገር ወይ ከዓ ኢንቨስትመንት ወይ ድማ ፕሮዳክት ገብረሉ ዝኽእል ፕሮዲስ ገብረሉ ዝኽእል ነገር እዩ ዘውዕሎ እምበር ብቐሊሉ ስለዘየጥፎ ናብ ማርኬት ዘይክኸድ ይኽእል እዩ ዝገንዘብ እዙይ ማለት እዩ እዚ ጥራይ ዘይኮነስ ብዝለዓለ ኢንተረስት ዝልቅሑ ሰባት ውሕዳት ሰባት ይኾኑ ሶ ያው ናፍቲ ማርኬት ወይ ድማ ናፍቲ ዕዳጋ ዝኸድ ሰብ ስለ ዝውሕድ ዘሎ በዚ መንገዲ ማእኸላይ ባንኪ ናሃር ወሰኽ ዋጋ ክቆጻጸር ይኽእል ማለት እዩ ካልኣይ ኣብቲ ሃገር ዝንቀሳቐስ መጠን ገንዘብ ምቁፅጻርን ቦንድታት ብምሻጥ ቀረብ ገንዘብ ብምቕናስ ታት ሚንስ ፕሪንቲንግ ማኒ ወይ ድማ ፕሪንት ዝኾን መጠን ማኒ ምቕናስ ማለት እዩ ካልኣይ መንግስታዊ ናይ ገንዘብ ፖሊሲ ወይ ድማ ፊስካል ፖሊሲ መንግስታት ብኽነት ገንዘብ ብምቕናስን ግብሪ ብምውሳኽን ኢንፍሌሽን ወይ ድማ ናሃር ወሰኽ ዋጋ ክቕንስ ይገብሩ ማለት እዩ ብኽነት ገንዘብ ምቕናስ ማለት እቲ መንግስቲ ክሰርሖም ዝግብኦ መሰረተ ልምዓትን ፕሮጀክትታትን ብምቕናስ ናብኡ ዝወፅእ ዝነበረ ገንዘብ ብምቕናስ ናሃር ወሰኽ ዋጋ ክቕንስ ምግባር እዚ ማለት ኣቬላብል ዝኾነ ማኒ ኣብቲ ሕብረተሰብ ምቕናስ ማለት እዩ ያው ኣብዚ ወይ ከዓ ዝተቆፀረ ሰብ ክበዝሕ ምግባር ማለት እዩ ኣብ ደሞዝተኛታት ተጠቀምትን ግብሪ ብምውሳኽ ጠለብ ክቕንስ ምግባር ከምዚ ዓንቶ ዘልናዮ ማለት እዩ ነገር ግን እንድሕር ደኣ እቲ ናሃር ወሰኽ ዋጋ ብምኽንያት ሕፅረት ቀረብ ዝመፅእ እንተኾይኑ ነቲ ናሃር ወሰኽ ዋጋ መንግስትን ማእኸላይ ባንክን ክቆጻጸርዎ ይኽእልን እዚ ማለት ካብ ክልቲኦም ብተወሳኺ ቀረብ ምውሳኽ የድሊ እዚ በቃ ክልቲኦም ክቆጻጸርዎ ዘይኽእሉ ነገር እንድሕር ደኣ ብቀረብ ምኽንያት ሕፅረት ቀረብ እንድሕር ኮይኑ ዝኸብረሉ ምኽንያት እቲ መፍትሒኡ ክኸውን ዝኽእል ማእኸላይ መንግስትና ካብ ሰንትራል ባንክ ዘይኾነስ ካብ ቀረብ እዩ ቀረብ ምውሳኽ እዩ ንኣብነት መፍርያይነት ምውሳኽ ፕሮዳክሽን ኢንዳስትሪስ ምውሳኽ ካልኣይ ሰራሕተኛታት ምድርጃው ቱ ኢንክሪዝ ፕሮዳክሽን ያው ላበር ወሳኒ እዩ ሶ ላበር ናምበር ኦፍ ላበር ወይ ከዓ እቲ ሰራሕተኛታት ብምውሳኽ ፕሮዳክሽን ወሲኽካ ናብ ዕዳጋ ክቐርብ ምግባር እዚ ናይ ነገራት ዋጋ ክቕንሱ ይገብር እዩ ማለት እዩ ሃገራት ናሃር ወሰኽ ዋጋ ብኸምዚ ክንኪ እንተገይረን ንስኻ ብውልቅኻ ኸ እንታይ ክትገብር ኣለካ ናብ ፐርሰናል ካ ንወርድ ማለት እዩ ሓደ ኣታዊኻን ክእለታትካን ምውሳኽ ዲ ማለት ቢልድ ማልቲፕል ኢንካም ስትሪምስ ካልኣይ ምዕቋር ጥራሕ ዘይኾነስ ምውፋር እውን ትለማመድ ነይካ ኢንቨስትመንት ልመድ ሳልሳይ ንግዲ ወይ ድማ ተወሳኺ ስራሕ ምጅማር ራብዓይ ፍርያት ከፍሪልካ ኣብ ዝኽእሉ ሃፍታት ገንዘብካ መውዓል ገንዘብካ ኣብ ኣሴት ወይ ድማ ጽባሕ ንጎ ገንዘብ ከፍሪልካ ናብ ዝኽእሉ ነገራት መውዓል ሓምሻይ ፋይናንሳዊ ፍልጠትካ ምውሳኽ ናሃር ወሰኽ ዋጋ ሓደ ኣካል ናይ ኢኮኖሚ ስርዓት እዩ ነገር ግን እንድሕር ተዘይተረዲእናዮ ካብ ግዜ ናብ ግዜ ናይ ገንዘብና ናይ ምግዛዕ ዓቕሙ እናቐነሰ ንኽኸድ ይገብር ቀጻሊ ቪድዮታት ንኽመጽኹም ላይክ ሸር ሳብስክራይብ ኣይትረስዑ ደቂ ዓበይቲ